سبر زينة تقرأي تعوت همزي تخون ويكعا أنحنا نعوت لا بلنا فيديو نسرح سوات تعوات لنا نخون بدم سوات نقلد لنا مخانا دم تردئنا نسقانا نحواتنا نقتل لنا مخانا دم تردئنا نعاهاتهم لما أنتي نعاهاتهم مجلس إيه ولا سوق يكمل الخال جن لما أنتي تأحي زي ما تقول نحو مالتي هزبنا أتم لجناكم سلا هزبي إنكات سلا هزبي التفعل على مكرات توضح له هزبنا توضحنا تقول لجناكم هزبي لا خاتم يحيي زي ما تقول مالتي سلازي هزبنا مليسونا وكينات مليسونا وسدت مليسونا التفعل عليه إنكات تأتت له أو العلي بدل توضحت له أو العلي بخيات توضحت له እግዚአብሔር ምንታይ ሱቅ ልብል እግዚአብሔር ወይሎ ስለምንታይ ኢለ ሰምዕና ላበልና ብዙሓት ኣብ ልዕሊ መከራት ወርደተና ተሎ ኣብ ልዕሊ ኩናት መፀና ተሎ ብዙሓት ሰባት መከራ እኮ በዝሕና ሓጢያትና ዲ በዝሕ ላበልና ብዙሓት ንጭና ብዙሓት ድማ ንሓትት ኢና ብዙሓት ሰባት ማለት ብስርኸ መጨረሻ ግዜ ይወጽሑ ላይ ተቃሪ ለሓትቱን ብዙሓት ሰባት ነው ማለት ስለዚ ሎሙ ማለት نعدنا نهزبنا بوحدة سوات بسنكي وحدة سوات مالتي بسنكي እግዚአብሔር ዘይፈልጡ ንስጋኦም ወይ ከዓ ንስልጣኖም ወይ ከዓ ዝተፈላለ ውቆም ንምጥባር ተባሂሉ ኣብ ጽልኢ ኣወረን ኣብ ዝተፈላለ ጭንቀትን ክንነብር ተፈቂዶምልና ማለት ገይሮምና ማለት ስለዚ እናራአዩ ህዝብና አኸዘ ልባዓልና እናራአዩ ህዝብና እቲ ህዝበ እግዚአብሔር ዝተባሃለ ማለት እቲ እግዚአብሔር መልክዕ ተፈጠረ ህዝቢ ኣብ ልዕሊ ጭንቀት ኣብ ልዕሊ ኣዶታት በኸያት ኣለዋ መናእሰይ ትጭነቁተለው ተስፋ ትቆርጹተለው ትብተን ተለው ፈቆዲኡ ተስፋ ቆሪጾም ፈቆዲ ስደት ፈቆዲ ሞት ተኸድተለው احنا همسب تحزن همسب تጭነቅ همسب ይገርመካ ማለት ምክንያቱ ሰብ ለሰብ እግዚአብሔር ክትነብር ዛ ዓለም ዚያ ሂብካ እግዚአብሔር ክትነብር إذا علم زي أبو سلام نورو بزح توازح ويلو فقيد الخانة هاللي سو من نوار تخلق كاتو أوزنا علم أوزنا إجزابهير كتما أوزنا إجزابهير فقد الخانة إجزابهير عدي سو من نوار تخلق كاتو تحزن مالتي نجرجن أوز حدا نجر للمسنا لما أنت حدا نجر يك نجركم مسيا مالتي إحنا هزب إجزابهير سوا حالنا إحنا نجزابهير بيتسب تحالنا تهيبهيرنا تطوعنا كوينات سلي مفساس دم نايمش الرشانة يخوني ናይ መጨረሻና ናይ መዳእታ ታሪኽና ወን ይኾነ እዚ ክንፈልጥ ይግበና ማለት እግዚአብሔር ንህዝብና ናይ ሰላም ሐሳብን በይ ናይ ጥፋት ሰላም ናይ ጥፋት ሐሳብ ከም ዘይብሉ ክንርኢና ማለት ሰላማዊ አምላኽ ሰላማዊ እግዚአብሔር ሰላም ያድለና ብብዘለና ማለት አውሽታ አድለለና አበረኻውን ዘለና ወይ ከዓ ካብዛ ዓዲ እዚ ወፂና ብልተፈላለ ኩነታት እዚ ዝወፃናውን ኣብዘለና ይዝረዝሮ ሰላማዊ አምላኽ سلام يعدلنا كلكم دلي أنا حوكم دي أكون عشان نافيه لما أنت دما بتلي مالتي كلاتنا عاوز حس ساعات أو حد عينت تشنكي أو حد عينت نيك أنزا حمام مالتي علنا حد عينت مالتي نجرجن أما أخل كم هزوي ويكع كم آمنتي كم لك إجزاء جن ولا ما أخل المات تحلنا ولا ما أخل موت تحلنا جن لا لمسنا ناي سلام ناي تصفى جلانجل ناي تصفى برهان ناي تصفى شمعة كنرئي كنولع يجبنا سلال هنا كنرئينا مالتي سلازي حزي ثلاث نجارات كنرئينا أو تنامي جمرة ناقينات ناس الإي ناي مكرة ناي تفعلوا خفوق نجارات وتصير تتعيو مرر إنه تتعيو فريق تتعيو لبل كنرئينا مالتي اتخلعي بمتحف قدساوي عيني سلا سلام سلا فقري سلا حدنة واقع تعينت واقعني أول لبل نجار بدم هنرينا اتصال سينا أنا مجرشة لولا ميسو لا أنا لبوا مالتي كم مرحتي كم من أسي إن كم هزوي تهين قبل كم زقبنا دما بدم بي غيرنا كنريو كنفتشو نمكرينا مالتي أتنا مجمرة أيو كنفولت أرزل لنا حد حق النيو ستا أيو كوينات مالتي كل سوي لقتل كل سو زقتل كل سو زبعسلو كل سو تسفى زقرصلو كل سو زموتلو ناي دياولس طببي ناي دياولس معبلي ناي دياولس አዳራሽ ፍቅር ዘይብሉ ፍቅር ይቅርታ ዘይፈልጥ ቢቅርታ መንገድ ዘይመላለስ
كل جزء كوينات اندحر خوين دياولوس زحفصلو نحنا جن نموتلو نخسرلو بوتاي ستاديوم دياولوس طرح للጫወተሉ ማለት ጽልእ ጥራሕ ልንሽርሸረሉ ማለት ሰብ ለሰብ ልቀትለሉ ቦታ ማለት ስለዚህ ጽልእና ኩይታ ኩሉ ግዜ ታይና ንርኢ ጽልእ ኩይናት ምናምን ተባህል ተለሁም ለተም ውሕዳት ሃምታ አንቶላል ነርና ለስልጣን ኢሎም ለገንዘብ ኢሎም ለድሌቶም ግዜያዊ ድሌት ኢሎም ዋላ ይጀምሩ ወንበይ እትመከሩ እትውጽኢቱ እትሐዘኑ ኩሉ ግዜ ለዝህዝብ ኢል ተርፍ ማለት እስታተመ ይርከው ተመተ ወድድኻ እዩ ተሓጠየ ወድድኻ እዩ ተኸፋ ወድድኻ እዩ ተተጎደውን ወድድኻ እዩ ማለት አዶ ኣብ ገዛ ኮይና ተሐዝን ኣብ ገዛ ኮይና ትነብዕ ኣብ ገዛ ኮይና ትበኪ ህዝቢ ከም ህዝቢ ኣብ ሓዘን ኣብ ሞት ይነብር ማለት ስለዚህ እዚ ምኻኑ ንህዝቢ ዝወርድ ምኻኑ ክርደና አዴታት ኩይናትና ኩይናት ውጽኢት ንፈልጠይና አዴታት የብኪ ህፃናት ከዓብዩ ብንሽታዮም ክሞቱ ይገብር እግዚአብሔር ተፈቀዶ እግዚአብሔር አብና እግዚአብሔር ድሌት አብና እግዚአብሔር ሐሳብ ተኾነሲ ለዓለም ክሞቱ ይገብር ንዓድውን ይዕኒ ንመጻይ ወለደ ደማ የብርስ የጥፍ ማለት ለዚሲ ሃመጌር ኻይኻ ተختلو ሃመጌር ኻይኻ አነ በጣም ይልገርመኒ በእውነት የለኩም ለኹ በጣም ይገርመኒ ማለት ሃምዚ ይብል ሐሳብ ተመጸናተሎ ለምን ታይና ለይን ሓድጎ ናይ ኩይናት ውጽኢት ጠፊና ይኾነ ሁሉ ግዜ ማለት ስለዚህ عدل برس تخوينو هزعون تلقتل تخوينو عديتات لبكن دحر خوينو لمن عاسي دم تسفى لقرص اندحر خوينو تاينا ندلحننا احنا تاينا تايد ليتنا لو النجر بدم بمردا يدلنا مالتي حواريو قدس ياويقو معرف 4 وصل حدش كع خلته تايلنا اما اخلكم اتي اما اخلكم زلو وجين باسن كابي زمصايو يبل كابي زمصايو اتما اخلكم للو ام منغوكم للو ام منغو ደቂ አዳም ዘሎ ባእሲ ዘሎ ውግእ ዘሎ ኩናት ካበይ ዝመጽዩ ካብቲ ናይ ውሽጥኹም ካብቲ ይብል ካብቲ ኣብ ውሽጥኹም ኮይኑ ዝዋጋእ ዘሎ ፍትወት ስጋኹም ደ ኣይኮነን ይብል ካብቱ ኣብ መንጎኹም ዘሎ ኣብ መንጎኹም ኮይኑ ወይ ከዓ ኣብ ማእኸልኹም ኮይኑ ዝዋጋእ ዘሎ ፍትወት ስጋኹም ድልየት ስጋኹም ንስጋና ኢልና ኮይና መቸም ንነፍሲ ኢልካ ይትዋጋይ መቸም ለጽድቅ ኢልካ ይትዋጋይ መቸም ለበረከት ኢልካ ይትዋጋይ ንፍትወት ስጋኻ ኢልካ ክጥዕመካ ለገንዘብኻ ለስልጣንኻ ለሃፍትኻ ለዝናኻ ኢልካ ትቃተልልኻ ማለት ነትራማ ወለ ለመይሱ ለውሕዳት ስልጣን ለውሕዳት ሰብ ስልጣን ተዋሂሉ ለውሕዳት ሰብ ሃፍት ተዋሂሉ ለውሕዳት ለዝና ተዋሂሉ ይስራሕሎ ሰው ልመትሎ ሰው ለቀተልሎ ማለት ስለዚህ ክርደና ከም ዝግቦ ካብ ትምኒት ስጋና ዝመጸ ምኻኑ ይነግረና ለማ ትምናይ ግና ኣይትረኽቡን ይብለና ስለዚህ ትቃተሉን ኸፉ ትገባወርን ለኹም ይብለና ማለት ለትምኒት ስጋና በትምኒት ስጋና ደይመጽይ በድሌት ስጋና ደይመጽይ እዚ እግዚአብሔር ማታ ነብስና ማታ ይዳይለት ብል ስለ ጽድቅ ያትሐስብ ስለ በረከት ያትሐስብ ስለ ትሕትና ያትሐስብ ስለ ታላዕለዊት ሰማይ ያትሐስብ ስለዚህ በድሌት ስጋና ለምጻና ይግን አحنا ንቃታተልልና ንማወትልና ኩል ብዙሕ ነገር خفات ንገባወርልና ማለት ስለዚህ ሁሉ ነገር ካብ ድሌት ስጋና ዝመጸ ምኻኑ يردنا ለማለት ስለዚህ ታይብለና ለማለት እቲ ንባዕሉ ጥራሕ ዝሐስብ ንስልጣኑ ክብል ሰባት ናብ ኩናት ናሞት ዝሰድሰብ ኣብ እግዚአብሔር ብዙሕ ዕዳ ከም ዘለዎ ክፈልጥ ይግባ ማለት መራሒ ይኹን ኻሊ አካል ይኹን ማለት እቶም በእግዚአብሔር ናይ እግዚአብሔር ፍጥረት ዝኾኑ ክበራት ፍጥረት ናይ እግዚአብሔር ዋጋ ዘለዎም እግዚአብሔር ዝዓደጎ ፍጥረት ለዓለም ኢሉ ንኸፋኣት ኢሉ ንስልጣን ኢሉ ክሞት ትገብሩ ተለው እዞም ሰባት እዚኦም ናይ እግዚአብሔር ዓብይ ዕዳ ከም ዘለዎም እግዚአብሔር ተጥፍእ ተሎ እግዚአብሔር በመዓቱ ትመጽእ ተሎ ሕማቅ ጥፋት ምኻኑ ይነግረና ማለት ስለዚህ አውዚታ አይና ንሕዝ ናይ ጽልኢ ዋጋ ናይ ጽልኢ بصلي كم زي طف صلي بصلي كم زي شنه صلي بصلي كم زي نوغدو يقداس نصلي برهراهي بفقري كنوغدا كم زغبانا ينغرنا ማለት ስለዚህ ናይ ጽልኢ ናይ ኩናት ናይ መከራ ናይ خفአት ውጽኢት ግን መከራ ምኻኑ ሞት ምኻኑ ኃጢያት ምኻኑ خفአት ምኻኑ ተንኮል ምኻኑ መከራ ምኻኑ ውጽኢቱ ይነግረናል ማለት ስለዚህ ውጽኢቱ ሰብሲ ሓደ ሊቅ ቦና ታይብልሲ ሰብ ለሐጥ ለሎሲ
ታይስለ ለኾነ እዩ ለና ስለለይ ወዳደር እዩ ናይ ጽድቂ መድረሻና ውጽኢትና ናይ ኃጢአት ውጽኢት ስለለይ መዛዘን እዩ ለና ምክንያቱ አነ ኃጢአት ይሰርሕ ኣለኹ አነ ጽድቂ ይሰርሕ ኣለኹ አነ በረከት ይሰርሕ ኣለኹ አነ ኽፋኣት ይሰርሕ ኣለኹ ውጽኢት እንታይ ታይል ረክብ አነ በረከተይ ዋጋይ ስተአይል ብል ነገር እንድሕር መዛዘንዎ ኮይኑ ላውሲ ኢላ አቲ ሲኦል ደልዩ ኽፋኣት ደልዩ ይሰርሕ ሰብ የለይ ከም መዛዘኖ ነይዎ ኣብ ኣይ ለብጽሕነት ናይ ኽፋኣት ደረጃ ትናይ ጽድቂ ደረጃ ኸበ ይለብጽሕኒ ኢሉ ክምዝን ነይዎ ማለት እዩ ስለዚ በእውነቱ ኣቦታትና ሓሊፎም እዮም እንደም ጃንሆይ ታይል ከም በቃ ታይል ርደናሕና ለይን ሓልፍ ይል መስለና እኮ ኣብ ስልጣን ተሓሊና ለይን ሓልፍ ይል መስለና ካልእ ሰብ መጽኡ ካብ ስልጣን ለይውርደና ይል መስለና አሕና ኩሉ ግዜ ነበርቲ ይል መስለና ማለት እዩ ዓለም ልጨበጥና ይል መስለና ማለት እዩ ለእግዚአብሔር ልቱ ንጉሰ ነገስት ልቱ ናይ ሰማይና ናይ መሬት ንጉስ ንዕቕና ሓዲግና ማለት እዩ ስለዚ አሕና ግና ካ ወረድቲ ምዃንና እትል ተሾመ ክሽሓር ወይ ከዓ እትል ተሾመ ክወርድ ምዃኑ ካብ ስልጣን ክወርድ ምዃኑ ክፈልጥ ይግቦ ማለት እዩ እንደም ጃንሆይ ታይም ኢሎም ልብለና ጃንሆይ ሲ ለኾነ ግብዣ ገይሮም ደስ ይልዎም ላውልዕላ ሰተይ ማለት እዩ ለጨፈሩ ደስ ይልዎም ማለት እዩ ካብ ሓደ ካብቶም ጋርዶም ምጽ ኢሉ ጃንሆይ ኢልዎም ብስርሲ ሙማት ለይ ምነበረ ሱኢል ኻሱኢልና በቃ ኩሉ ግዜ ከምዚልና ላበላዕና ላሰተና በቃ ሱኢልናስ ኩሉ ግዜ በቃ ከምዚ ምግበርና ኢልዎም ሃይ አታሰነፍ ኢሎሞ ሙማት ለይ ምነበረ እኮ እቲ ስልጣን እዙይ ሲ ኣባናይ መጽሐይ ተምና መጀመርያ ክሕዝዎ ነይሮም እዮም ኣባናት መጽሐይ ኢሎሞ ይባሃል ስለዚ ኩሉ ሓላፊ እዩ ኩሉ ትርፊ እዩ አሕና ንሞቲና አሕና ንጠፊእና ለይጠፍኡ ወለዶ ግን ክነቕምጥኒና ለይጠፍእ ስም ግን ክነቕምጥኒና ይትዋና ላብ እግዚአብሔር ዘብጽሕ ስም ዝግብ ለኩም መዝገበ ዘበሰማያት ይልበለ ባዕሉ እግዚአብሔር ውን መዝገበኩም ኣብ ሰማይ አጽሕፍዎ አፍትና ሰማይ መጽሐፍ አፍት መዝገበ ህይወት ምክንያቱ ኣብ ዓለም ሃበጻጼ ወቁንቁኔ እይረክቦ ኣብ ሰማይ እንድሕር መዝገበኩም ኣብ ሰማይ እንድሕር ገይርኩም ጻጼ ቁንቁኔ ለይባ كولع أيخلي كجنيون أيخلي عمريت الحر غيرهم جن حفتهم عمريت الحر خوينو جن واقعهم عمريت الحر خوينو جن ليه يوصلوا تخسر تتأفل لومات خون من الشيء يخون مالتي بس جانا بنوس تموت مالتي سلزي زي تأفل حفتي ما نمكسر كذا زي خل حفت جن أو جزاوي هير مخانو أو سماي مخانو نيت الكسرح مخانو تنقرنا تلو عملوا لنا مالتي أو جزي أو زي مدرزي جزا كاب صرحوا سمايات جزا صرحوا نفسهم تعيموا أو دستاج أفتنا يدستا هيوت كتنبر منتي جزا صرح الله لنفسهم جزا صرح الله عنور الله تعينت جزاني كم خذ لو النجر بدن بي كردنا ناي مالتي سلازي زي لو النجر محز كد لنا احنا حلفت مخانا ندحر تردينا نايصل اي واقع نايصل فري نايكونات فري ندحر تردينا كاو نوجي نرحى ايد لنا كنت موت كنت تفعت كنت أفق كم زي ولنا ينقرنا اللي مالتي اتخليت أيو ناي سلام ناي فقري ناي بركة واقع متحف قدسا عيني تايو بالنقر ويكعا اكزاب هي بزهبنا عيني كنرت لنا ناي صدق واقع تايو ناي بركة واقع ناي سلام واقع تايو بالنقر بوحد كنرئينا مالتي تايو لنا اكزابير أملاخنا سلام يلنا سلام ناي اكزابير هي بيا ناي أملاك هي بيا እንደገና ታይብለና ናይ ጥበበኛታት ደማ መንገዲ ያ ይብለና ሰላም ሲ ናይ እግዚአብሔር ህያብያ እንደገና ናይ ጥበበኛታት መንገዲ ጥበበኛታት ልጓዓዝዋ እንዴት በእውነቱ እንዴት ደስ ይብል ሰላም ማለት ሲ ጥበብያ ኣብ ክርስቶስ ተብጽሕ ጥበብ ሰላማዊ አምላክ ምክንያቱ እግዚአብሔር ሰላማዊ እዩ እንድሕሪልናዮ እግዚአብሔር ባዕሉ ሰላም እዩ እንድሕሪልናዮ ሰላም ለሓዙ ደማ ጥበበኛታት እዮም በታናይ ሰላም መንገዲ ልማላለሱ ደማ ጥበበኛታት እዮም ይልና هندينا يتقبل جودلنا إن أننا خزرنا هندينا عنا العورة إني خزي إحنا كهوس هزبك زي هير كوينا نسوع إحنا كوس دك كريستوس إن أكون نسوع باسم كريستيان توهيلنا التسمنا كوينا أروع سمانة كريستوساوي أكاد للبسنا كوينا حاوجن سلامي بالناي حاوجن كل جزء هو كتي تاي خوينا لنا حتيتنا نفلتنا لحتى تولد يلي لتأفق ولده بسمعت راح لقعز ولده إنيو مزحف جنزي لنا له سلام سينا يجزاهير هي بيا وهو تأيا لابد كسبات لهوا وهو تأيا
ዓለም بسلام ጸጥ ኢላ ክትነብር ለሃ ውሁተያ ግን መን ይረኽዋ ይለናል ጥበበኛታት ብጥበብ ዓይኒ ዝመላለሱ ዓይንቶም ዝበረኸ ለአይሁድ ኮታ ይልወለም ንርለና ስለለለኹም ይልዓወርኹም ይልወለም ማለት احنا ونرلنا ስለለልና ሱና በአካልና ስለልተመላለስና ላፍታ ቤተ ክርስቲያን ኢና ንርለና ልመስልናል ግን ዓዊርና ኢና ስጋና ይርሎ መንፈሳዊ ዓይና ግን ደንቂሩ እዩ መንፈሳዊ ዓይና ግን ለእግዚአብሔር ምርአይ ሓዲግዎ ሃመ ደቂቀ ኤሊ ማለት ደቂ ኤሊ ኮሴም ልገወሩ አቤተ እግዚአብሔር ዮም ኃጢአት ልሰርሑ ማለት ታው እግዚአብሔር ከቀዘፍ ገይርዎ ታወተ ጽየን ደማ ከተመረኽ ገይርዎ ማለት حناون በእውነቱ ሕደጉ ብዙሕ ነገር መከራታት እንየው ብዙሕ ነገር እንየው ማለት ስለዚህ ናይ ሰላም ዋጋ ግን ጥበበኛታት ተረኽዋ ምኻኖም እቶም ጥበበኛታት ደማ በእግዚአብሔር መንገድ ዝጓዓዙ ምኻኖም ይነግረናል ማለት ስለዚህ ሰላም ማለት አውዚ ታይና ንርዳ ሰላም ምድላይ ማለት መፍራህ ማለት ይሆን ሰላም ደሌ ማለት ደካማየ አቅም የብለይ ማለት ይሆን ብናይ እግዚአብሔር ዘንድ ትርኢተለና ትባዓቱ ጨካኒሱ እግዚአብሔር አብነ እግዚአብሔር ሕግ ዝነበረ ተዓዛዝ ወለዶ መፍጣር ማለት ለእግዚአብሔር ምእዛዝ ልትብል ፈጠረካ ልቱ ለንብረካለው አምላኽ ምእዛዝ ማለት እሱ ምኻኑ እንድሕር ተረዲካ ድማ በእውነቱ እንደየናይ አምላኽ ለባኻ ቀረባ ምኻኑ እንድሕር ትእዘዞ እንድሕር ተፈርሕኒ እንድሕር ተኽብርንሲ እንድሕር ተፍቅርንሲ ትእዛዝ ይሓሉ ይልበለ ትእዛዝ ሓላው ምኻንኻ ኢል ነግረካ በሰላም ትነብር ምኻንኻ በሰላም እንድሕር ትነብር ናይ ክርስቶስ ጥበብ ከምልሓስኻ ጥበበኛ ሰላማዊ አምላክ አው ልቦናኻ ከም ዘሎ ስኻ ምስ ነብስኻ ምስ ህሊናኻ ምስ ሓሳብኻ ሰላም እንድሕር ፈጢርኻ ድማ ለዓለም ሰላም ትምንጪ ለዓለም ሰላም ትዝምር ምኻንኻ ኢል ነግረና ማለት ስለዚ እዚ ክርደና እዚ ክንፈልጥ ይግበአና ማለት እዚ ክርደና ይግቦ ብዙሓት ሰባት ንኩናት ብኩናት ጥራሕ ልጠፍ ይውሉ እዮም ግን ሃም ይኾነ መፍትሒኡ ሃም ይኾነ ነገር ግን ንኩናት በሰላም በፍቅሪ በእምነት ክንድምስሶ ክነጥፍኦ ይግበአና ናይ ሰላም ዋጋ ክርደና ነው መስጠፈ ሰላም መስጠፈ ይኾነ ክርደና ልግቦ ሰላም ምሳና ይኾነ ክርደና ልግቦ ሰላም ምስርሓቀትና ይኾነ ክርደና ልግቦ بناس أسديدنا يا بواجا ليت مطلو درجة ولو صحت اللي يخوني كردنا لقبه جنا لهالليت مسنا لهالليت كردنا لقبه مالتي مسنا لهالليت مونات حد نجارات بنيشته نجار يخدم مو بوزح واجا هون ليه مللسو نجار عسلا للو مالتي بوزح واجا خفيف خلهم هون ليه مللسو سلازي ذكر دنا اليوم مالتي لا بقدر بهيرك نتسقع السلام ولا اللو عبيت اللو سلام ولا اللو بركة اللو سلام ولا اللو صدق اللو تسفع اللو ناي مسعي تسفع بروح يخون مالتي سلازي زي لنا له مالتي زي ردنا له ناي سلام واقع كباريو واقو كاغزابير زغنا سلازخونه لغزابير بمئزاز لغنا واقع سلالخونه ناي سلام واقع سك بتعم كباريو لنا له مالتي بتعم بزحيو زي كن كنفلط يغبنا مالتي لعلو ጎይታና መድኃኒትና ኢየሱስ ክርስቶስ በመጽሐፍ ቅዱሳዊ ርዲት ሬረተለና ድማ ጎይታና መድኃኒትና ኢየሱስ ክርስቶስ ኣብ አንቀጸ ቡጻን ዝተባሃለ ወይ ከዓ ኣብቲ ናይ ተራራ ስብከት ናይ እምባ ስብከት ንብሎ ኣብ ማቴዎስ ምዕራፍ 5 ተለሎ ትሬተለና ካብ ቁጽሪ 9 ተትሒዙ ከምዚ ይብለና ገበርቲ ሰላም ብጻን እዮም ይብል ገበርቲ ሰላም ብጻን እዮም ውሉድ አምላኽ ክባሃሉ እዮም እሞ ይብል አቤት እንደሆነ ይጥዕምት ቃል እተም ሰላም ዝገብሩ እተም በሰላም ዝመላለሱ እተም ሰላም ዝደልዩ እተም ሰላም ዝሰብኩ ሰላም ዝሸቱ አካላት ሲ ብዙዓን እዮም ብሩኻት እዮም ይልዎ ማለት ምኽንያቱ ታይ ክባሃሉ እዮም ውሉድ አምላኽ ክባሃሉ እዮም አምላኽ ታይልና አንተ ሰላማዊ እዩ ይልናዮ ካብ አምላኽ ልባው ሰላም ታይልና ናይ አምላኽ ውሁተ ያ ባዕሉ ሰላም ስለልኾነ እግዚአብሔር ለአና ዝሃወው ጽት ለአና ዝሃወው ዋጋ ድማ ሰላም ይልናዮ ስለዚህ ደቂ እግዚአብሔር ክባሃሉ እዮም እተም ሰላም ዝሰብኩ ደቂ እግዚአብሔር ክባሃሉ እዮም እተም ሰላም ዝገብሩ ደቂ እግዚአብሔር ክባሃሉ እዮም እተም ሰላም ዝደልዩ ሰላም ዝሰብኩ ሰላም ዝሸቱ ማለት እዩ ሰላማዊ ክርስቶስ እሕሊፎም ዝህቡ ልትተጨነቀ ልትሰላም ለሰአነ ሰብ ሰላም እሕሊፎም ዝውሳቱም ሲ ብጻዓት እዮም ይልዎ ብሩኻት እዮም ደቂ እግዚአብሔር ውሉድ አምላኽ ክባሃሉ እዮም ውሉድ አምላኽ ክባሃሉ ይደልመን ይበእነቱ حزكو ولد أملاك كنو خوني ولد سيطان لخوننا لو إنانينا مخونياتا عنتو تايلنا يو
أنتو تقلت تايلنا يوم كوينات مالتسي ناي دياولس عدرش مالتي لنا دياولس اللي حفصلو دياولس اللي خسولو دياولس اللي حمبطلو ناي دياولس مسغانا مالتي لدياولس مجبار مالتي كوينات صلئي حسوت حطيات ስለዚህ ሰላም ደመና መንያ ናይ ክርስቶስ ያ ወልድ አምላኽ ተብል ማለት ናይ እግዚአብሔር ውላድ ከም ዝኾን ኸተሪ ሰላማዊ እንድሕር ኮይንኻ ምዃኑ ይነግረናል ማለት ሰላማዊ ውላድ እንድሕር ኮይንኻ ወድ አምላኽ ትበሃል ምክንያቱ እግዚአብሔር ሰላም እያ ናይ ሰላም ውላድ ድማ ታይ ይባሃል ወድ ሰላም ተባሂሉ ይጽዋዕ ማለት ሰላማዊ ክርስቶስ ስለሆነ እحنا ድማ ደቂ ሰላም ተባሂልና ንጽዋዕ ማለት እንደማ አንቀጽ ቡፃን ለለው ዘም ቡፃን ተሻንተ ለለው ማለት ታይ ይብልና أتم تشعنت بوصان لا على صحيفهم النيسي يبل تايبل مجمرياو زي تايلنا نيو أتم سلام زغورو بوصان يوم تلتلسي سلام لخي هلل غورو كل غيزه هوكت كل غيزه حديات كنبر سب كل غيزه تحاده مستحاده لبعص تحاده مستحاده لناشو سلام لخي هلل غورو سبات سلللو كاعتن لمفلايسي تايلو أتم سلام لي غورو خفات يوم مو أتم سلام لغورو ግን بوصان يوم إلو مالتي أنصراو مالتي بوصان يوم ساتم مخنيات تاك بحال يوم ولد املاك بحال يوم ناي كريستوس دق بحال يوم ما يبل مالتي سلازي خزي ناي دياولس دق خوينو لتو لتغزؤلو لتو التفطر له علامه لا يخونسي لله يتفطر له العالم نويرم العالم لدياولس لا تغزؤ عالم سلام كيتركب عالم كريستوس بدمو لحصبا እንደገና በደም ሰባት ለቆሽሽ ዋሳባት ብዙሓት እዩ በመሕረት ለሐصባ እንደገና በኃጢአት ለቆሽሽ ዋሳባት ብዙሓት እዩ ማለት ለይ ተረድኦ ለይ ተዓደሉ ፍጥረት ማለት ስለዚህ ዚክር ደና ነው ውልድ አምላኽ ናይ እግዚአብሔር ውልዳት ደቂ ታይለለ بوحد تأمين خاي خمو أب جبريل لله مالتي بوحد تأمين خاي خمو أبو زحك شمك أي كويل ولا وحد مالت كويل النافت ترجمي وحد مالت سي ذا عالم ذا سواء سمانة ويك عيسى سلاسة للا عمت أوزع عالم أوزع عمت زي أوزع وحد عمت أوزع حلاف عمت زي بس قال هلا خأمون دحر خوين خاسي أفتو زمانات زي قصرلو زي العالموي أو كشمك أي بزاو حتى عمت بزاو حتى زمن تأمين خايخا لإجزابيهر أجل جيل خايخا إجزابيهر والفوتوس راح سلاماوي ولد أملاخ تواهيل خايخا مو أفت بزح أفت العلوي سماي أفت العلوي تمدري كشمك كأي إيلو على مالتي سلازي بقولته زي كنفلت إنينا كنردانينا ولد أملاخ ديه كنبنينا حدينا كنمتس الجبنا خازي كم هزو يخونا كنحسوا الجبنا حد بعلنا أنا همش الناف ولد أملاخ دين يخو سلام دلاي دي سلام جوار دي ناي سلام جلانج لني أندو ناي سلام أمنت دي لسبات سلام دلاي دي أنا سلام يهود لسبات سلام دليم مطعم سلام ناي سلام شتاني أندو أنا ما نم كهاني يخون ما نم باباس يخون ما نم مأمن يخون زي أي كود لحت زي أي ليك حتى تلقبه مالتي أنا سي باباس خوينا أنا سي كهان خوينا أنا سي دياقون خوينا أنا سي محاد مأمن خوينا ناي سلام شتاني أندو سلاماو أملاك نبل ناي سلام شتاني أندو أنا ناي مهنياتو إجزابير سلام يندحر لنا يوم أنا لو إجزابير يندحر تبعيله ناي سلام جلان جلني أندو إجزابير فقر يندحر لنا يوم أنا وين ودت فقر زخونة كريستوس يندحر له فقرني أندو لبل نجر أنا كحتتني يعني إجزابير محاري يندحر لنا يوم إحنا ونا محاري زخونة كريستوس يندحر خوينا ناي محرات عندبت ناي محرات هلينا ناي محرات نفسي ناي محرات أكلت كلين النيو مالتي كرك من النيو مخنياتو كريستوس أملاخنا ماتي سنقل معرف إسرائيل من تقول 10 تشاع أنت لله هو ومهارو بس ما يدم بسمو ولدهم في كل سنة ما ناتمكم لا بيت يمسوهم سوهم تلهم تل حوارات سدت لا علم تبتنهم تلكم تاي لولم لا أتم طرحوا كيت الأخي لا أنا أقول كوي أو تخيدوا محارو لتوهلما لحوارات لكهنات لممهران لباباسات وين طرح يخوني وين اللي أقول أنا طرح وين يخوني لخلو لا أمان خلو لتلا أمان تسفى كريستوس هي خمسي أمس وميلنا إحنا وين تسفى كريستوس لحظناينا أو 4 أو 8 سلازي إحنا كلاتنا ممهار مالت أم مدرخ وصي خاي خوني ممهار مالت أستجوزي خاي خوني تايما ممهار مالت تسفى مخان مالتي
تسفى كريستوس لي حازة لا تجنق النبر ولدو كيهلي أتو تسفى كريستوس لي قمسة كيهلي أتو ناي محرت فكر أملاخ لي قمسة كيهلي أو صلئي أو شكانة أو حاتيات النبر سب كيهلي لكريستوس أقميتنا يكنمصو كنا رهرهو تسفى كنو سلالقبنا حدنا ناي እግዚአብሔር ቤተሰብ እንድሕር ተባሂልና ክርስቶስ ኣብ ልቦናና ለሓዝናይና ክርስቶስ ለታይታይ ኢልናዮ ሰላማዊ ኢልናዮ ፈቃሪ ኢልናዮ ፍቅሪ ኢልናዮ ናይ ምሕረት ናይ ቅርታ ኣምላኽ ኢልናዮ እዚኦም ሰለስቲኦም ብውሕዱ እዚኦም ሰለስቲኦም እዚ ህሊናና እንድሕር ሃልዮም እዚኦም ሰለስቲኦም ኣዋና እንድሕር ሃልዮም ልገሮትና ተስፋ ንኾኒና ለመምሃርትና ተስፋ ንኾኒና ነፍቅሮ ኢና ምሕረት ክንገብረሉ ኢና ልበደለና ለመምሃርትና ለወድ ዓድና ለመናብርትና ለኩሉ ማለት እዩ رهرهه فقري حدنت يقرتا اوانا كغلصي مالتي كريستوس سو يلغبال سو يلبلنا مالتي سو يلبلنا مالتي وانجيل تسبختلو تسفا كنكون لعالمي لتعلق على هونت عالم صيو انتمو صيو لمدري لنايو سخاتم ጫውይኩም لتعلق على هونت عالم لتناي صدق ጭላንጭል ዘይብላ ኣብ ሓጢአት ተዘፍቃ ዘላ ዓለም ጫው ኸይና كنمقرا كنطعما ناي صدقي ጭላንጭል ناي صدقي ስራሕ ክትሰርሕ ክንገብራ ስለልደለ አንተ ሙጽው ለምድር ኢልና አንተ ሙብርሃኑ ለዓለም ስኻትም ናይ ዓለም ብርሃን ይኹም ለታጸልሚታ ለዓለም ለታናይ ጽድቅ ስራሕ ዘይብላ ዓለም በሓጢአት ጸልሚታ በሓጢአት ተጨማሊቃ ዘላ ዓለም ናይ ብርሃን ክርስቶስ ሒዝኩምሲ ኸይድኩም ከተውርሁሎም ክትውልዑሎም ሽምዓ ክትኾንዎም ኢልና አዚዝና ማለት بونت ذكر دنا نيو احنا ግን خز ግን ታዩ ነው ተዘመን ታዩኝ ተይልና አሽኳይ ደህና ለትል ተጨነቀሉት ክርስቶስ ለይፈልጥ ሰላም ሕሊፍና ክንህብ በዓልና ሰላም ለሳአና ለጊዜ እዩ አሽኳይ ደብርሃን ሕሊፍና ክነብርህሎም በዓልና በጸልማት ለጸልሞትና ለጊዜ እዩ አሽኳይ ይቅርታ ክንብል ወይ ከአ ይቅርታ ሕሊፍና ክንህብ ሰላም ክንህብ በዓልና አብቂሚ በቀል ይልነወርና ለዘመን እዩ ማለት ለይተፋቀርና ለተጻላአና ለዘመን እዩ ማለት خذ سخن لنا نحسو لزمني بونت خذي بمعات بمكرات يمصنا كريستوس كنملسو لزمني ني هذا معناتي ذكر دنا ذيك نفلط بزيون كنملالس كم زغبنا ينغرنال معناتي ينغرنال غبرتي سلام بصاني ولد املاح كبحال يوم مويلو نغيرنا ني معناتي ስለዚህ ولد املاح كنبحال تدلينا سلام كنغبر እግዚአብሔር ስፎቶ እግዚአብሔር ሰርሖ ስራሕ ወይ ከዓላ አዘዘና ስራሕ ክንሰርሕ ከም ዝግበና ይነግረናል ማለት እዩ ኣብ ኢሳይያስ ምዕራፍ 2 ቁጥር 4 ውን ብዛዕባ ሰላም ይጽሕፍ ይናገር ማለት እዩ ታይሊ ይናገር ክንሪኦ ንኽእሊና ወላውዚ እግዚአብሔር አምላኽና ሃምዙ ውልድ አምላኽሲ ብጻአት እዮም ወይ ከዓ እቶም ሰላም ዝገብሩ እቶም ፍቅር ዝገብሩ እቶም ርህራሄ ቸርነት ክህል ዝገብሩ ብጻአን እዮም ኢሉ ከም ልተናገሮ ማለት እዩ ኢሳይያስ ምዕራፍ 2 ቁጥሪ 4 ደማ ታይብልና ማለት እዩ ከምዚ ይብለና ከምዚ ይብለና ንሱ ኣብ መንጎ አሕዛብ ክፈርድ እዩ ኣብ ልዕሊ ብዙሓት ህዝብታት ውን ክብይን እዩ ንሳቶም ከዓ አሲፋቶም ማሕረሻታት ኩናቶም ውን ማዓጺድ ገይሮም ከሰርሕዎ እዮም ህዝቢ ኣብ ልዕሊ ህዝቢ ሰይፊ ኣየልዕልን እዩ ደጊም ውን ውግእ ኣይምህሩን እዮም ይብል ገዲሙን ውግእ ኣይምህሩን እዮም እምበኣር ኣቱም ቤት ያይቀው ንዑ ብብርሃን ንእግዚአብሔር ንመላለስ ወይ ከዓ ናብ እግዚአብሔር ንመላለስ ይብል ማለት እዩ ስለዚህ ታይ ይረዳናል ማለት እግዚአብሔር ናይ ምሕረት አምላኽ ምዃኑ بسلام كملالسو تو ناي كوينات لما عصيد قيرهم سرحم كسرحوا يوم بركه طرحيم لسرحوا صدق طرحيم لسرحوا እግዚአብሔር ፈቃሪሞ በፍቅሪ كنملالسو هم لغبهم كاب حزي وغن ወረውግን አይሰምዑን አይማሃሩን ውን ላለ ይነግረናል ማለት ነው ስለዚህ ሰላማዊ አምላኽ እዚ ሰላም ከና ምኻኑ ይለረደናል ምኻኑ ምርዳ የድለና ማለት ነው ስለዚህ ሰላም ካብ ምንታይ ያጅምር ሁሉ ግዜ ነውግዖ ካብ ውሽጢ ያትጅምር አነ ሰላም ኮኔን ሰላም ከፍልቅ ተኾይነ ሰላም ከፍስስ ኾይነ ልትል ተጨነቀ ሰላም ከወ ተኾይነ ልቱ ሰላም ለሰአነ ሰላም ከወ ልትፈቅር ላይ ሁሉ ፍቅር ከወ ልቱ ምሕረት ለሰአነ ምሕረት ክምሕሮ
ወይ ከዓ ይቅርታ ክብለቶ ኮይነ ኣነ መጀመርያ ናይ ይቅርታ ክርስቶስ ይምሕረና ይፍውሰና ምዃኑ ምርዳእ እተሰልሳይ ናይ መጨረሻ እንታይ እዩ ጻውዒት እዩ ምሕጽንታ እዩ ክንገብሮ ልግበና ማለት እዩ ከም መራሕቲ ክገብርዎ ልግቦም ከም መንእሰይ ኸታ ኢና ክንገብር ልግበና ከም ህዝቢ ኸታ ኢና ክንገብር ልግበና ኣብዚ ትናገር ተለኹ ለመራሕቲ ድዩ እዚ ኻደ ተናገሩ ዲ ከእምን ወይ ተናገሩ ዲ ከሰምዕ ምናምን ወይ ለ ከም መንእሰይ ስምዑ ወይ ትስምዕዎ ወይ ከዓ ከም ህዝቢ ንስምዕዮ ንስምዕዮ ኣየገድሰናይ ኣነ ለገድሰኒ ሃዋልያት ኣምልወልዎ ንህነሰ ንነግር ወይ ንዘብጥ እዮም ልበሉ ኣሕና ንነግር ኣለና እዚኣ ግበሩ እዚኣ ሕማቕ እያ እዚኣ እውን ሓጢኣት እያ እዚኣ ክፋኣት እያ እቱ ለሓዘ እቱ ጠቢበኛ እታ ናይ ድሕነት መንገዲ ክሕዛ እዩ እቱ ብትዕቢት ልመላለስ እቱ ደንዳና ግን ለለመይሱ ሓምል ፈርዖን ደንዳና ኮይኑ ክጠፍእ እዩ ማለት እዩ ስለዚ ኣታ ልምልከተካ ኣታ ሓናየ ትብል ኣታ እግዚአብሔር ተኽብር ቃል ኣምላኽ ትሰምዕ ኣካል ስማዕ ኣታ ላይ ኣይሰምዕ ኢለልካ እውን ብትለለካ ናይ ክፋኣት መንገዲ ተቐፅል ትኽእል ኢኻ ማለት እዩ ስለዚ ላው ልቦናና ክንምለስ ከም ዝግበአና መጽሓፍ ቅዱስ ይብለና ክንርኢና ማለት እዩ ስለዚ ንሰብ ስልጣን ንመራሕቲ ትናገር ተላ ኩሉ ኣብዚ እንደውም እንታይ ይብለና ኣብ መዝሙር 127 ይመስልኒ መዝሙር 127 እንታይ ይብለና ካብ ቁጥሪ 1 ትሒዙ እንታይ ይብል እግዚአብሔር ንሃገር እንተዘይሐልይዋ ሓለውቲ በኸንቱ ይደኽሙ ይብል እግዚአብሔር ገዛ እንድሕር ዘይሰሪሑ እቶም ገዛ ንሰርሕና ዝብሉ በኸንቱ ይደኽሙ ኮንቱ ደኻም ስለዚ ኣቶም መራሕቲ ብግዚያዊ ነገር ብሰባት ብናይ እግዚአብሔር ብናይ ሰብ ሓይሊ ብናይ ሰብ ስራሕ ጠያይቲ ወይ ከዓ ስራሕቲ ትምኩሕ መራሕቲ ተተጥንቀቁ እግዚአብሔር ላይ የተሓወሰ ነገር ጥፋት እዩ እግዚአብሔር ዘይተሓወሰ ነገር ማንንም ነገር ሰብ በኃይሉ ሰብ ብርእሱ በኃይሉ ክምካሕ ከም ዘይግብኦ ብጥበቡ ክምካሕ ከም ዘይግብኦ ብነዋዕሉ ዝሰርሖም ስራሕቲ ክምካሕ ከም ዘይግብኦ ይነግረና ኣሎ ማለት እዩ ኩሉ ነገር እግዚአብሔር እንድሕ ዘይተሓዊስዎ ጻዕርኻ ምግልጋልኻ ሁሉ ተስፋኻ ጨለማ እዩ ለሸነፍካ ይመስለካ ግን ተሸኒፍካ ኢኻ ለሰዓርካ ይመስለካ ግን ተስዒርካ ኢኻ ለለካ ይመስለካ ግን ሞይትካ ኢኻ እዚ ክንሕዝንየና ማለት እዩ በእውነቱ ስለዚ ኩሉ ነገር ብንብረት ክንምካሕ ወይ ከዓ ንክብር ክንብል ተፈላለዩ ለኮንት ነገር ክንብል ደም ምፍሳስ ኣነ ኣደታት ምብካይ ህፃውንቲ እውን ተስፋ ቆርፁ ክመቱ ንገብር ለና መራሕቲ ላው ልቦናና ክንምለስ ከም ዝግበአና እግዚአብሔር ብዓብይ ፍርዲ ይፅበየና ከም ዘሎ ክንምለስ ትፈቅድኑ ታስተዓብዶ ለእግዚአብሔር በብዙሃ ምህረቱ ወበሆ ብሂለቱ ይብል እግዚአብሔር መሐረኒ እሺ ዚኣግበርለ እሺ ናልበለካ ዕድመና ለሃበካሲ እግዚአብሔር እንደሞኝ እግዚአብሔር ከም ዕውድ እግዚአብሔር ከም ዘይሐስብ ደተቆፅር ትደልለኻ ናማን ይብል يخون እግዚአብሔር لنسحي ጊዜ ዕድመ ልበና ኣሎ ክንምለስ እዩ ዕድመ ልበና ኣሎ ከይንጠፍ እይፈቅድ ሞተ ለሓጥ አላህ ይትመየጥ ሃበ ይብል ኣነ ናይ ሓደ ሰብ ሓጢያተኛ ሰብ ክጠፍአነ ይደሊ ላባይ ክምለስ የልደል ይብል ክርስቶስ አምላኽና ተበደልና ተሓጠና እግዚአብሔር ብምሕረት ክምለሰና ይደልሎ ስለዚ እሱ ብምሕረት ጥምተና ተለግን እግዚአብሔር የለ ይላልና ካብ ናይ እግዚአብሔር ስራሕት ተወፂና በትዕቢት ክንመላለስ ከም ዘይግበና ይነግረና ኣሎ ማለት እዩ ስለዚ ሁላትና ካብቱ ደም ፍስሳስ ካብቱ አደታት ምብካይ ካብቱ ህፃናት ምቅጣፍ ወፂና ብምሕረት ክንመላለስ በሰላም ክንመላለስ ከም ዝግበአና እንድሕር ብዙ ኣይንመላለስ ኢልና ድማ ናይ እግዚአብሔር ፍርዲ ዓብይ ፍርዲ እንዷም ናይ እግዚአብሔር ቅዝፈት ዓብይ ነገር ይጽበየና ለምዃኑ ከነስታውስ ይግበአና ማለት ስለዚ እግዚአብሔር ምሕዛን እግዚአብሔር ምብዳል ደቅ እግዚአብሔር እውን ምሕዛን خبير مخانو ينقرنا لمن سلزي كنا من لا سيقبلنا لداويت قالوا علو بزح دم مفسيس خا خم جزاء يتسرحي يقولوا جزاء ناي جزاء بيت مقدس يتسرحي ولا خايل سرح الليل ولا عواخاتمون بزمان قد زين من لا سيتول تلخم ناي እግዚአብሔር ناي معات إيد ندحر مزيا خبار مخانا كردنا يقبوا مالك سو كبري سو ناي እግዚአብሔር سرحتي سو ناي እግዚአብሔር استنفاس ده حالة ده حزة نمحرت እንደም ቅዱስ ጴጥሮስ ተናገር ተሎ ቅዱስ ጳውሎስ ኻላይ መልእክቲ ይመስል ምዕራፍ 2 ታይብል ለምንታይ ዕላማ ሀምል መጸሰብ ለስጋ ድሌት ሀምል ይመጸ ለውግእ ሀምል ይመጸ ለናይ ስጋ ውግእ መንፈሳዊ ውግእ እንየወዩ ስለ ጽድቂ ስለ በረከት ስለ ለታልዓለዊት ሰማይ ክዋጋዩ ጥያቄ ይውሊ ናይ ክርስቶስ ወታደር እዩ
ግን ስለ ስጋዊ ነገር ስለ ናይ ስጋ ስልጣናት ስለ ግዚያዊ ስልጣን ናይ ዓለም ስልጣን ኢሉ ወይ ከዓ ዓለም ለኸፋኣት ኢሉ ክሞት ሃምሌ መፀገል ከምዚ ይብለና ወበእንተ ዝንቱ ተፀዋዒክሙ ይብል እስመ ክርስቶስኒ በእንቲአክሙ ሃመ ይህድግ ለክሙ ማእተወ ከመ ትትልው አስረ ዚአሁ ይብል ወበእንተ ዝንቱ ተፀዋዒክሙ ስለዚህ ኢኹም ልተፀዋዕኹም እሞ ይብል እስመ ክርስቶስኒ በእንቲአክሙ ሃመ ክርስቶስ ስለ እናንተ ስለ ላእኻትም ኢሉ ሓሚሙ ተወቂዑ ተገሪፉ ተሰቂሉ ድማ ንምንታይ ይህድግ ለክሙ ማእተወ ከመ ትትልው አስረ ዚአሁ እቱ ላእኻትም ማእተ ማለት መንገዲ ማለት እዩ ኣብነት ማለት እዩ ምሳሌ ማለት እዩ ብትናይ ጽድቂ መንገዲ ስለ ጽድቂ ስለ በረከት ኢልኩም ምእንቲ ክትሞቱሲ ብኡ ክትመላለሱ ምእንትሲ እቱ ናይ ጽድቂ መንገዲ እቱ ናይ ድሕነት መንገዲ ኣርኢኩም ልክሓልፍ ሓደ ግዜ ስለ ላእኻትም ኢሉ ተጎዲኡ ስለ ላእኻትም ኢሉ ሞይቱ ስለ ላእኻትም ኢሉ ሓጢአት ተብለይብሉ ናትና ሓጢአት ሒዙ ሞይቱ እዩ ናይትና ሓጢአት ናይትና ግርፋት ተገሪፉ እዩ ናይትና ሰቅላት ተሰቂሉ እዩ ብለና ማለት እዩ ስለዚህ እحنا በክርስቶስ ለሓለፋ መንገዲ ክንሓልፍ ኢና መጺና ክርስቶስ ብዝኸዳ መንገዲ ክንኸዲና መጺና ክርስቶስ ብዘርእየና ምሳሌ ኮይኑ ብዘርእየና መንገዲ ጸይሙ ጽሙ ጸልዩ ጸልዩ ዓለም ትጸልአኩም ያ ግን አይዞኹም ኢልና ለለሚሱ ኣነ ለዓለም ሸኒፈያ ይስዒር ያ እሞ አይዞኹም ኢልዎ ማለት ሓዘንክሙ ደስታ ይከውነኩም ይብሎም ነይሩ ለሐዋርያት እቲ ናይ ኸዛ ሓዘን እቲ ናይ ኸዛ መከራ ናናጋ ሰላም ናይናጋ ደስታ ይኮነኩም አይዞኹም በርትዑ ወላ ለመከራሲ በሐጎስ ተቀበልዎ በደስታ ተቀበልዎ ይብሎም ነይሩ ማለት ምክንያቱ ተላዕለዊት ሰማይ ስለልፈልጣ ማለት ተላዕለዊት ሰማይ ካፍት መከራ ካፍት ናይ መሬት መከራ ላዕሊ ዝአይን ኢሪያ በቃ አይነ ሰባት ለይረዮ ልቦና ሰባት ሓሲብዎ ዘይፈልጥ በደቅ ሰባት ኢድ ዘይተሰርሐ ዘአስተዳለወ እግዚአብሔር ለለ ያፈቅርዎ ይላል እግዚአብሔር ለቶም ለፍቅርዎ ለዘጋጃ ተላዕለዊት ገዛሲ ፍሊት ሙኻና ሰባት ወሪኦም ዘይፈልጡ ብናይ ሰባት ኢድ ዘይተሰርሐት ናይ ደስታ ገዛ ሙኻና ይነግረና ማለት እንዷም እንታይ ይብልሲ ቅዱሳን ሐዋርያት ሰማዕታት ቅዱሳን ሐዋርያት ሁሉም ተገሪፎም ሰማዕታት ተገሪፎም ተወቂዖም ተሓሪዶም ተመሊጦም ለቅዱስ ቶማስ ሁሉም ለቅዱስ ጴጥሮስ ለቁልቁል ተደፊኦም ተሰቂሎም ኩላይ ግርፋት ተገሪፎም መንግስት ሰማያት ምስረእዋ ወይ ከዓ ገነት ምስረእዋ ሲብል አምዙ እምድህረ ወለደት ብእሲት ይትዘከሮ ለህማማ ልብል ማለት ሰበይትሲ ይብሉ አምጥና ሐሌት ወይ ከዓ አብጻርና ሐሌት ብጣዕም ብስለማዓት ብስኻብ ኸስ ሲላብሰ አይክምለስ ድየ ሽካዕ ምባል ተንጸርጽል ናይቱ ሕማም ቃንዛ ሽካዑ የብጽሐ ማለት دحراي وليدا ود حفوق مسبلت قال للبيسا ترسعو تمكرات ترسع مو للبيسا لابسو اي تملسي لنا مالتي تحمام يتذكروي مخنياتو لعلت حمام تولد وليدا تدسا لعلت حمام يكون مالتي سلازي ابوتاتنا نبيات حواريات دما زخلاي مكرا زخلاي خفعت زخلاي بتري زخلاي سيفي حليفهم خيدم دحراي جنة مسرعيوا تلعلويتي جزا مسرعيوا ستايولو عندي زي على مركاو تخوين ما أبا علم زتجرفنا يو زتسيفنا يو كل أكلاتنا تمريتو زخل لا يلتصقنا يسيل زي على مركاو تخوين ما ينقصي يولو يلنا ينقصي لوز دستا زي تمكراس يمتني يولو مالتي تدستا سم مسرعي سلازي إجزاء هير زجاجيلنا بزحنا جر مخانو علمنا هاللخم مكر لكم يلنا يو علم كتسألنا خمس خانو نجيرنا يو كي يحدثكم يلنا يو مهنياتو تعلم زينينا نسدت عالمي نايديا ولس عالمي ذا عالم زي ما تيسنقل معرف كل جزء نقلصو معرف عسرت وطر عسرت شدشت عميل ولم وأنا أفنكم كما أباقي معي كل تكلات كونوا طيب أنا كما أري ومدر ويوهانا كما رقب يلولم أنا نفتح خلاص خوانة عالم نفتح حتى الزملاء عالم نفتح كويناتي ورا كويناتي نفتح حتى حتى السرحي زملاء عالم نايصدق لانجل نايصدق منفس زي ولا عالم كل اخاكم يجن كل اخاكم تلخصي خلت نغرات تحيزه اهل اخاكم توصلوا مسارحي خلت نغرات تحيزه صدقكم يه كم تمنت انيتات كم رغبيت دما يوهات خونو يلو لمالتي ስለዚህ احنا زين خلتين حيزنا ان الز عالم زي اخنا حالفه كم زغبنا ينغرنا لمالتي ስለዚህ زين خلتين تحيزنا دما كندحن مخنا زين خلتين تحيزنا دما كنفوس مخنا ينغرنا له ويكዓ يردنا لمالتي ስለዚህ
መራሕትን በሃል ሰባት ጠፋ ምዃኑ ትመሪሕነት እዩ ሞት የስዕብ ሎ ወይ ከዓ መሪሕነትና እንድሕር ለጥፈአና ኮይኑ እንድሕር ህዝብ ለጥፍእ ኮይኑ እንድሕር ሰባት ለህልቕ ዓዲ ለብርስ እንድሕር ኮይኑ ክነሓድጎ ሰላም ክንመርጽ ከም ዝግበአና ሰላም ምምራድ ወይ ከዓ ሰላም ምምራጽ ማለት ድማ ንህዝቢ ሓሊኻ ንመንእሰይ ሓሊኻ ነዛ ዓለም ሓሊኻ ሰላም ምውራድ ማለት ድማ እቲ ዝዓበየ ናይ ጥበበኛ ስራሕ እቲ ዝዓበየ ናይ ስነልቦንኡ ሰፊሕ ዝኾነ መራሒ ወይ ከዓ ናይ ትበሊሕ መራሒ መግለጽ ምዃኑ ምርዳእ ማለት ሰላም ምምራጽ ማለት ምሽንዳፍ ለይ ምዃኑ ክረዳእ ከም ዝግበኦ ይነግረና ኣሎ መጽሓፍና ማለት እዩ እቲ ኻልኣይ لمنأسي لمحصنكم لمنأسي حنت ነገር ልብለኩም ድማ ብናይ ጽልእን ብናይ ወረ ብጽልኢ ብወረ ብኽፍኣት ብስምዒት ክትጓዓዙ ይውልኩም ከም መንእሰይ ትበሃል ተሎ ህይወትኩምን ዋጋኹምን ክባር እዩ መጻኢ ህይወትኩም ክባር እዩ እግዚአብሔር ብክባር ዋጋ ይገዚኩም ለተገዛእኩምሉ ዕላማ ለተፈጠርኩምሉ ዕላማ hamta አንተወለናዮ ለክርስቶስ ለምምሳሊ ክርስቶስ ለምምሳል እንድሕር ኮይኑ አውዛ ዓለም እዚ ብናይ ግዜያዊ መራሕቲ ብናይ ግዜያዊ ቃላት بسمعت تقعزهم بتلي أرثوذكساوت بهالتلي بسمعت لي جزاء بسمعت لي خد ولا دوي هاي لبن مخنيات هقوله خنا لطيق ولا دوي مالتي أنا لزيد يا مسئ أنا جزاء هير الفطور هذا كتفي أخون خيمتي نهيك إرتا مناتو قدس راويت إن ده لبي ويكع كم لبي لبولك على زي جزاء هير بكباو يجي على نسامي الولا جزاء هير ولقواسي إيدي أي العلي إجزاوير يقايبو إجزاوير ونيت فوقيه تدليو خو ختايلاتو وانجيل مالت نايكرتا قالي ناي إجزاوير لب مالت ناي إجزاوير لب مالت سيولو وانجيل دم يكرتا يا حيزانيا وانجيل دم محرت يا حيزانيا محاريتي أو زمان في الداتر ينايو سن السوار عين يطفأ ينيرو زي أجن محرت يا زي أجن عمة مهرت تواهيلو عمة كتسيموني مالت ناي محرت زمان سلازم محرت كنجبر كم زجبنا ينقرنا على مالتي سلازم بسمعت لي خلاص بيكرتها تملاليسنا بردي تملاليسنا خلينا نخير كم زجبنا اللي نقرأكم من أسي مالتي كل جزء نايس اللي مسار حزي خونسي أو كندي نايس اللي ناي خفقات ناي كونات مسارح مخان ناي فقر مسارحي ناي سلام مسارحي ناي عرق مسارح خون عرق سوخو في محاورة ميديا سلام سوخو أنحنا نعوت إحنا هم زين نجبر إحنا نشنف سو كويل متلو سو كويل تفعله لاقوا كتادو تبكيا كحلف هيواتكم ده تمهاري هندي يجفرنا هندي يبخينا هندي ينقر يلناكو دقيفناكو سبر زينات بهالتلوكو خالي لموتكو يمثلنا ينيرو تخونا هم أرثوذكساوي بيت كريستيان حانتيا حاد أملاك لنا أم حرال اللي تمثله وزيل اللي يموت اللي أو إثيوبيا اللي تمثله وزيل اللي بيت كريستيان تمثله تترد أنا نيو مالتي أرثوذكساوي وطات بعلو الوعلو يموت اللي مالتي بعلو الوعلو يلتف اللي مالتي بيت كريستيان يتقاتل الله مالتي حانت بيت كريستيان يا بخلتها قص خوينات واقع الله مالتي تتردنا مالتي سلازي نحنا نعوت احنا نشنف لهم لزينا لفيو تصرح لكم اكلات بونت يلكم لكم حدقوا اكلاتكم كله اللي ناخم لصدقن بي لحاتيات يتسرح لبركه بي لخفات يتسرح سلازي كل اكلاتكم كصبقكم نيو كحطيكم يولي كيسارا يزي بونت عنتو أما ماتيوس إنجيل معرف حمش أقدر تشع عنت الأول نايو جبرت السلام بصان يوم يلولا ولد أملاك كبها اليوم أمه أتم خفاءة لسوك يا خاني أساتم أمه ولد سيطان يوم ولد خفاءة يوم ولد دياولس يوم ولد عالم ولدات يوم بونت حدقو مالتي أتم أقولات إني أخن بتلي بوجه هجرات للخن بسمعت TDFA لبلنا نجار رسول خن لاش قابت خن توعلا للخن رديت يدلي كنلو سمعت يا خوني سوي لموت للو مصحف قدس تايبل እግዚአብሔር ታይብል እንሎ أنا بسمعت أنا بحمز الله الخص لا تجفر خي خوني محرت المتس ጸልያ كلكم محرت سوخو كل ነገር أنا بتعمل جرمني خالي ما قلت أنا محورة ميداكم الله ساي بدن بغيره مالتي خفعت ነገር تكبرت له لايك يتغور وسي أو كومنت آتيكم حماق نقر تصحفوا وايك زي ما حرنا كريستوس تقولوا قن لايك تقولوا وفتي أتم سوات دنا أردكم أتم سوات لسلام يتواوعي أتم سوات لكوينات يتواوعي لخفاءات يتواوعي لبركة يتواوعي أتم سوات تتنقوا
لحاتيات لي خونس لسلام لبركة لي خونس لدحنتكم تتاوع مالتي سلازي زي نجر ما نسيت بهالتلب بتعبيت لي خونس بفقري ناي فقري مثالي ناي فقري حدنت ويكع ناي فقر أبنت خون خمس جبو ناي سلام أبنتكم خون خمس جبو إيل نجرنا اللي مالتي سلازي ناي عرق مسارح خون بين ناي سلم مسارح كتخون حمزة زي بالخمن سي بسمعيت زي خونس برديس كتوقعت خمس جبو كمان سي حز نهزمنا تهجبرني هو تسفع قرص أولي أتن إسرائيل كاب جبسي بارنت زوجة ندانيال كمنا أنا بس جود زاد حنا نسلست دقيق نكيكوس مس ولاديتو كاب زفال حماي كاب إسات زاد حنا أملاك نحنا وين كفتو حزمت إن نزل مكرة كاب حزمت إن نزلوا معت كدحنا الناي كفوسنا زخل استأمن أمن أملاخي مالتي إن حرحنا لو تأميننا مالتي سلازي كاب እግዚአብሔር ይምሕረት ዝልመን ካብ ሰባት ይኾነ ካብ ስልጣን ይኾነ ካብ ሃፋትም ይኾነ ዝልመን ቋሚ ምሕረት ዝመጽእ ደማ ካብ እግዚአብሔር ይሞ እሱ ከተገብሩ ከም ዝግባእኩም ይነግረናል ማለት እንደውም መውዚታ ይብለና መጽሐፍ ቅዱስ ጠቅለል ብለለ ተነግረና ተለታ ይብለና ማለት ካልኣይ ዜና ማውዕል ምዕራፍ 7 ቁጥር 14 ታይብለና ከምዚ ይብለና እቲ ብስመይ ዝተጸውዐ ህዝበይ ይብል እግዚአብሔር አምላክ ተናገር ተሎ እቲ ብስመይ ዝተጸውዐ ህዝበይ እንተ ተዓሪሙ እንተ ጸልዩ ገጽይውን እንተ ደልዩ ይብል ካብ ሕማቅ መንገዱ ድማ እንተ ተመሊሱ ኣነ ካብ ሰማይ ክሰምዕ ሓጢኣቶም ክሓድገሎም ንመንገዶም ወይ ከዓ ንምድሮም ድማ ክፍውሳ እየ ይብል ንምድሮም ድማ ክፍውሳ እየ ታይል ወለ ንድገማ እስቲ ካልኣይ ዜና መዋዕል ምዕራፍ 7 ቁጥር 14 ከምዚ ይብል ታይ እቲ ብስመይ ዝተጸውዐ ህዝበይ እንተ ተዓሪሙ እንተ ጸልዩ ገጽይውን እንተ ደልዩ ካብ ሕማቅ መንገዱ ድማ እንተ ተመሊሱሲ ይብሎ ኣነ ካብ ሰማይ ክሰምዕ እየ ሓጢኣቶም ድማ ክሓድገሎም እየ ንዓዶም ንምድሮም ድማ ሰላም ከወርደላ ክፍውሳ እየ ወይ ከዓ ከድሕና እየ ይብል ማለት እዩ ታይለና ኣሎ መጀመርያ ህዝበይ እቲ ብስም ክርስቶስ ተጸውዕ ህዝቢ ብስም እግዚአብሔር ደቂ እግዚአብሔር ተባሃልና በስም ክርስቶስ ክርስቶሳውያን ተባሃልና ህዝብታት ካብቱል ነበርናዩ እንድሕርታ አሪምና እንተ ጸሊና ገጸ ምሕረትና እግዚአብሔር እውን እንድሕር ደሊና እንድሕር ተመሊስና ላይ እግዚአብሔር ካብ ሕማቅ መንገድና ድማ እንድሕር ተመሊስና ይብለናል ንዑ ሃበይ ወያበርህ ለክሙ ወይ ተሃፈር ገጽኩም ይብል ዳዊት ቀረቡ ሃበይሁ ላው ቀረቡ ላው እንድሕር ቀሪብና ምሕረት ከወና ምኻኑ ይልነግረናል ማለት ክፍውሰና ምኻኑ ይልነግረናል ማለት ስለዚህ ኣብ ሰማይ ኮይና ደማ ክሰምዕየ እንድሕር ሳቶም ተመሊሶም ኣነ እውን ክሰምዕየ ንኣቶም ሓጢኣቶም ሓጢኣቶም ሓድገሎም እየ ንመሬቶም ድማ ወይ ከዓ ንምድሮም ድማ ሰላም ክህባእየ ክዕርፋእየ ይብለናል ማለት ስለዚህ እግዚአብሔር ዙ ይልደሊ ሓና ክንምለስ ሓና ክንተዓረቕ ሓና ክንእረም ሓና ክንጽሊ ሓና ናይ እግዚአብሔር ምሕረት ክንጽበ ክንልምን ድማ እንድሕዙ ይገርና ድማ እግዚአብሔር ክሰምዓና ለሓጢአትና ምሕረት ለዓድና ድማ ሰላም ከወርደላ ክፍውሳ ከም ዝኾነ ይል ነግረናል ማለት እዩ እቲ ቃል እዚ ዝኣመነ እሙን እዩ ዘይክሓድ ዘይጠልም ቃል ዘይጠልም ክርስቶስ ይተናገርዎ እግዚአብሔር ይተናገርዎ ናይ ሰብ ቃል ይሆነ ስለዚህ እዚ ይብለናል ማለት ስለዚህ ኩራት ኣሕዋተይ ወለደይ ቤተሰብ ኩልኹም ቤተሰብ እዚ ቻናል እዚ ተከታተሉ ዘበለኹም ኩልኹም ማለት እዩ ሎሚ ኣብዚ ናይ ጸልማት ግዜ ተሃለና ወላ ጭንቅ ተበለና ዋላ ተጸበበና ጸልማት ጸልሚት ሱቅ አይብሊ ብርሃን ክመጽዩ ናይ ብርሃን ጭላንጭል ናይ ብርሃን ሰዓታት ክመጽዩ እቱ ኮይናት እዚ ክብር ተበለ ድማ እቱ ጽዕጽዕ ተበለቱ ጸልማት እዚ ጭንቅ ተበለና ድማ ካፍቱ ናይ ዓለም ኩናት ካፍቱ ናይ ዓለም ጽልኢ ናይ እግዚአብሔር ምስ እግዚአብሔር ዘላ ሰላም ምስ እግዚአብሔር ዘላ ምሕረት ተበልጽ እሳን እታ ኢድሳን ለምና እታ ኢድሳ እታ ናይ ክርስቶስ ኢድ እታ ናይ ሰላም ኢድ እታ ናይ ፍቅሪ ናይ ሓድነት ኢድ እሳን ጸውዕያ እሳት ነምጽያ ማለት እሱ ነገር እንድሕር ሒዝና ድማ ብዙሕ ነገር ሰላም ክረክብ ምዃኑ ክንረጋጋዕ ምዃንና ክንፈልጥ ይግበና ማለት ሕዚ ድማ ኩሉ ግዜ ኣብ ቅድመ ኣምላኽ ማለት ብጸሎት ተንበረኺኽና ክንጽሊ ከም ዝግበአና ንጽሊ ብፍቅሪ ንኩናት ድማ ብሰላም ክንስዕሮ ክነሸንፎ ከም ዝግበአና ክንሕዝ ይግበአና ማለት ስለዚ ብሩኻተይ እግዚአብሔር ኣምላኽና ንዓድና ትግራይ ንመላእ ህዝብናን ሃገርናን ድማ ሰላሙን ዕርቁን በረከቱን የውርደልና ሰላማዊ ኣምላኽ በብ ዘለና እዩ በእውነቱ ህዝብና ተበቲኑ እንዲንዮ በብ ዘለዎ እቱ ናይ ሓንቲ ቤተክርስቲያን ዓለም ናይ ዓለም ህዝብ ኩሉ ሰላም ክረክብ እንቲ ስለ ዓለም ጸልዩ ስለ ስደተኛ ጸልዩ ስለ ልሞተ ጸልዩ ስለ ለለውን ጸልዩ ከም ለለና
ቤተክርስቲያን ስለ ኩሉ ያጽሊ ስለ ዓለም ያጽሊ ኩላዊት ያ አሃት ያ ቤተክርስቲያን ማለት ስለ ትግራይ ጥራይ ሆነ ትጽሊ ስለ ኢትዮጵያ ትጽሊ ስለ ዓለም ወን ትጽሊ ማለት ስለዚህ ስለ ኩሉ ክንጽሊ ከም ዝግበአና ኩላዊት ምኻና ቤተክርስቲያን ክንፈልጥ ሓንቲ ምኻና ወን ክንፈልጥ ቅድስት ምኻና ወን ክንፈልጥ ይግበአና ክብለኩም ደሊ ሰላማዊ አምላክ ሰላሙ ያዓድለና ከፍትለሎ ናይ ኩናት ጭላንጭል ናይ ሓጢያት ጭላንጭል ናይ ክፋአት ጭላንጭል ደማ ፈዊሱ ምሕረቱን ቸርነቱን ይቅርቱን በረከቱን ይወርደልና ኩለኩም ደሊ በእውነቱ ኣብ መሬት ዘሎ ሕማቅ ኣብ መሬት ዘሎ ሓጢያት ኣብ መሬት ዘሎ ቂም በቀል ርሒቁ ኣብ ሰማይ ዘሎ ምሕረት ይወርደልና ኩለኩም ደሊ ወስብሐት ለእግዚአብሔር ወለወላዲት ድንግል ወለመስቀል ክቡር ይቆየን።